سلام نايزا زي يوتيوب channel تخاتل تزخونكم بملأخم دحان ديخم كميل لخم لما أنت دما فليز ولا رستي فليز ولا ندك أنستيون ندك توعتين حقاف زغنا رستي زي ما زي اللخ نسب زي نجارو 4 حلمتات قدم مزرارنا جن بزعبة حلمي حد نجارات كنول كنكل لنا حلمي انتاي حلمي كابي إزمنجو حلمي بزعبة مزاي بزعبة حلف انتاي نزارة بزعبة حلم خن انتاي كم تفلتو أو كونفرسيشن نعطهم بزعبة حلمي نجارني أخم حلم مالت نقص زمت نجر حلف زخونه نجر ወይ ከዓን ዘይኸውን ነገር ተባሂሉ ሰለስተ ይምቃል ናይዚኦም ሰለስቲኦም ምንጭም ድማ ታዩ ቀዳማይ ሕልሚ ዝበሃል ስነ አእምሮና በሐሳብ በጸቅጢ በወጥርታት ዝፍጠር ሕልምታት ክኸውን ክእል ከሎ እቲ ካልኣይ ሕልሚ ድማ ካብ መላእክት ዝመጽእ ሕልሚ ወይ ከዓ ካብ እግዚአብሔር ካብ ፈጣሪና ዝመጽእ ሕልሚ እዩ እቲ ሳልሳይ ሕልሚ ድማ ካብ ሰይጣን ዝመጽእ ርኩስ ሕልሚ እዩ ማለት እዩ ስለዚ ሕልምታት ብመሰረቱ ኣብ ሰለስተ መሰረታዊ ነገር ከፊልና ክንሪኦም ንኽእል ኢና ማለት እዩ ስለዚ ኣይናይ ሕልሚ ዳዩ ንደቂ ሰባት ክቅይር ዝኽእል ኣይናይ ሕልሚ ዳዩ ንሰባት ክነግሮም ዘይብልና ምስጢር ዝብል ድማ ሓቢርና ክንርኢ ኢና ንኣብነት እቶም ሰለስተ መሰረታዊ ዝበሃሉ ሕልምታት ከመይ ብኸመይ ይፍጠሩ ድማ እስኪ ንርአ ሕልሚ ሓደ ኣእምሮና ዝፈጥሮም ጸቕጥታት ወጥርታት ወጥር ዕዳጋ ወጥር ጭንቀት ወጥር ሓሳብን ዝፈጥሮም ሕልምታት እዮም እዚኦም ምናባዊ ሕልሚ ወይ ከዓ ቀጻሊ ክኾኑ ዘይኽእሉ ወይ ከዓ ክረኽቦም ዘይንኽእል ነገር እዮም እዚኦም እንታይ ማለት እዮም ንኣብነት ሓደ ሰብ ሽፍርና ኣይኽእልን ግን መኪናና ዘወር ይሓድር እዚ ናይ ስነ አእምሮ ዝፈጥሮ ዘሎ ጭንቀት ወይ ከዓ ናይ ስነ አእምሮ ዝፈጥሮ ዘሎ ናይ ቅልውላው ህይወት እዩ ማለት እዩ ስለዚ ሓደ ሰብ ብሰማይ ናነፈረ ሓድር ይኽእል ግን እዚ ንቀጻሎም ክኸውን ይኽእልን ሕጊ ተፈጥሮም ይፈቅዶን ኣብ ሕሉፍ ህይወቱም ዘይገበሮ ነገር እዩ ማለት እዩ ስለዚ ኣብዚኦም ድማ ናብ ፓስት ተመሊስካ ወይ ከዓ ናብ ሕሉፍ ተመሊስካ ዝፍጠሩ ሕልምታት እውን ኣለዉ ንኣብነት ቅድሚ 20 ዓመት ትመሃሮ ነበርካ ትምህርቲ ቤት ኬድካ ምስቶም ደቂ ክላስካ መምሃር ክኸውን ይኽእል ምስ ዝሞቱ ቤተሰብ ምርኻብ ክኸውን ይኽእል እዚኦም ኣእምሮና ዝፈጥሮም ናይ ስነ አእምሮ ጭንቀት ተባሂሎም ዝፍጠሩ ሕልምታት እዮም እቲ ቀፂሉ ዘሎ ሕልሚ ድማ እንታይ እዩ ሕልሚ መላእክቲ እዩ ንኣብነት ብዙሓት ሓለምቲ ነይሮም ኣብ ስነ መጽሓፍ ቅዱስ ወይ ከዓ ንበዓል ዮሴፍ ንበዓል ካልኦት ብዙሕ ሓለምቲ ሕልሞም ኣፍቲሖም ንእስራኤላውያን ነፃ ዘውፅኡ ሕልመኛታት ተባሂሎም ወይ ከዓ ነቢያት ተባሂሎም ንፈልጦም ብሕልሚ ቅዱስ ገብርኤል ንማርያም ከመይ ገይረ ከም ዘበሰራ ወይ ከዓ ብመንፈስ ከመይ ገይረ ከም ተገለጸላዎም ብዙሕ ታሪክ ክንዝርዝርን ክንዝክርን ንኽእል ኢና ስለዚ ሕልሚ ካብ መላእክቲ እውን ዝመፁ ቀጻሊ ዘጥንቁና ነገር ኣሎ ንኣብነት ዮሴፍ ብሕልሙ መላእክቲ ኢልዎ ንማርያም ዝወስደልካ የለን ኪድ ናብ ግብጽ ተሰደድ እዞም ዝደልይዎ ሰባት ድማ ክቆትልዎ ከም ኢሎም ይመፁ ኣለዉ ንኢየሱስ ምስ በሎ ብሕልሙ ስለዚ እግዚአብሔር ብሕልሚ ገይሩ ንደቂ ሰባት ይመርሕ እዩ ዝብለና ዘሎ ማለት መንፈሳዊ ናይ ሕልሚ ኣቦና ዝኾነ እግዚአብሔር ስለዚ እቲ ሳልሳይ ሕልሚ ድማ እቲ ናይ ርኩስ መንፈስ ሕልሚ እዩ ንዓና ንኸፈራርሕ ንዓና ሕማቅ ቦታ ንኽንዓልብ ዝደሊ ኩሉ ግዜ ናይ ውድቀት ኣቦ ዝኾነ ሰይጣን ዲያብሎስ ድማ ብሕልሚ ገይሩ ስነ አእምሮና ንምጭናቕን ንምፍታሕን ንምፍራሕን ይጥቀመልና እዩ ማለት እዩ ስለዚ እቲ ሕልሚ ናይ ሰይጣናዊ ሕልሚ ድማ ንኣብነት ምስ استحاتيت سويت سيكس ناقر كتحدرت خليخا سب ناقوايكا كارا غيرم ناقوايكا كتحدرت خليخا زيهم فتحيت ناي سيطان بمهاب نسيطان نخنم لخو مفرار حزغون حلمتات يوم مالتي كورات بيت سبي سلازي حلمي أو سلسته مقلنا رئينا يملنا سلازي نيجينا حلم دعينا نحن نسوك نقرو زي النازل نتنايل معانتي أرستويني لدما اسكتا ماليسنا قلنا مال نسب زي نقرو 4 حلمتات ስለዚህ እቶም መንፈሳዊና ዘይንነግሮም እቶም ሰይጣናዊና ዘይንነግሮም ወይ ከዓ ስነ አእምሮና ዝፈጠሮም ዝብል ኣብኡ እናተብራህረ ክኸይድ እዩ ስለዚ ንሰብ ዘይንገሩ 4 ሕልምታት እንታይ ካብ መን ምንጮም መጀመርያ ክንፈልጦም ንክእል ኣለና እቲ ቀዳማይ ንሰብ ዘይንገር ሕልሚ ወይ ከዓ በይንኻ ሒዝካዮ ክትነብር ዝግብአካ ሕልሚ እናነፈርካ ብላዕሊ ሰማይ እናነፈርካ ብዘይተፈጠረ ብዘይ ተፈቀደ ንሕጊ ተፈጥሮ ብላዕሊ ብሰማይ ሰማይ ከም ዒፍ እናነፈርካ ደመናታት እናሓዙኻ ጎቦታት ላዕሊ ምሳኻ እናነፈሩ እንድሕር ትርኢ ኮይንካ እዚ ናይ ባዕሉ ፍትሒት ኣለዎ ማለት እዩ ምክንያቱ ንስኻ እግዚአብሔር ታይብለካ ኣሎ ናብ ዝኾነ ዓወት ናብ ዝኾነ ከፍታ ትወፅእ ስለ ዘለኻ ምዝግጃዋት ክትገብር ኒኤካ ምክንያቱ ንሰባት ክትመርሖም ኢኻ ጎቦታት ኩሎም ግዝኡልካ እዮም ደመናታት ኩሎም ደድሕሪኻ ክኸዱ እዮም ደመና ማለት ሰብ ማለት እዩ ኩራትን ኩራን እዩ ስለዚ ከምዚ ዓይነት ሕልሚ ክትሪኡ ከለኹም ንሰብ ክትነግሩ የብልኩም ምክንያቱ ትበልዕዎ እንጀራ ወይ ከዓ ትወፅሕዎ ነገር ስለ ዘሎ ንሰባት እንድሕር ነጊርኩም ከንኩም ግን ከምቲ እቶም ሰብኣ ሰገል ሕልምታቶም ኩሉ ዝተጨንገፈ ወይ ከዓ እቲ ሕልምታትካ ዮሴፍ ንሕዋቱ ስለዚ ነገር ሕልምታቱ ታይ ኮይኑ ኩሉ ናብ ባርነት ተሸይጡ ማለት እዩ ስለዚ ሕልምታትኩም ድሕር ትነግሩ ኮይንኩም ኩሉ ግዜ ናይ ዮሴፍ ታሪክ ክትዝክሩ እንየኩም ማለት እዩ ስለዚ ሕልምታትካ ንሰብ ክትነግሮም የብልካን ምክንያቱ ትነፍር ኢኻ ዘለኻ ትወፅእ ኢኻ ዘለኻ ዓለም
ስልጣን ኢኻ ትሕዝ ዘለኻ ወይ ከዓ ና ክብርና ሞጎስ ኢኻ ትድይብ ዘለኻ ኩርሓው ስለዚ እዚ ሕልሚ እዚ ንሰብ ክትነግሮ ፈፂምካ ዘይብልካ ሕልሚ እዩ ማለት እዩ እቲ ካልኣይ ንሰብ ክትነግርዎ ዘይብልኩም ሕልሚ ድማ እንታይ እዩ ኣብ ልዕሊ ፈረስ እንድሕር ደይኩም ፈረስ ማለት ሞጎስ ማለት እዩ ፈረስ ማለት ወታደር ማለት እዩ ፈረስ ማለት ንግስና ማለት እዩ ፈረስ ማለት ግዝኣት ማለት እዩ ኩራት ኣሕዋተይ ስለዚ ኣብ ልዕሊ ፈረስ ኮይንኩም እናጋለውኩም ብፃዕዳ ፈረስ እንድሕር ትሓልሙ ኮይንኩም እትወፅሕዎ ከፍታ እኒአ እዩ ወይ ከዓ እትዘርዎ ዓለም እኒአ እዩ ፈረስ ማለት ብዓለም እዩ ዝምሰል ፈረስ ማለት ብንግስና እዩ ዝምሰል ስለዚ ንስኹም ፈጣሪ ከንግሰኩም ይሓረየኩም ስለ ዘሎ እዚ ሕልምኹም እዚ እውን ንሰባት እንድሕር ነጊርኩም ኮይንኩም ሕልምኹም ክጨናገፍ ይኽእል እዩ ማለት እዩ ኩራት ኣሕዋተይ ስለዚ ፈረስ ማለት ኩሉ ግዜ ክብሪ ማለት እዩ ፈረስ ማለት ዝና ማለት እዩ ፈረስ ማለት ላዕለዋይ ከፍታ ናይ ዓለምና ምብፃሕ ማለት እዩ እግዚኣብሔር ንዝኾነ ነገር ይሓረየኩም ከም ዘሎ እትፈልጡሉ ማለት እዩ ፈረስ ስለዚ ኣብ ፈረስ ኮይንኩም ናጋለውኩም ፃዕዳ ፈረስ ገይርኩም ድሕር ሓሊምኩም ፈፂምኩም ፈንፂኩም ንናይ ቀረባ ቤተሰብኩም እውን እዚ ሕልሚ እዚ ፍትሑልና ኢልኩም ክትነግርዎም የብልኩምን ምክንያቱ ሕልምኩም ድሕር ነጊርኩምዎም ሕጂ እውን ናይ ዮሴፍ ታሪክ ክትዝክሩ ትኽእሉ ኢኹም ማለት እዩ ንሰብ ዘይንገር እቲ ሳልሳይ መሰረታዊ ሕልሚ ድማ እንታይ እዩ ደመናታትን ንፋሳትን እንትነፍሱ እንድሕር ሪኢኹም እዚ ኣብ ሂወትኩም መጠንቀቕታን ደወልን ዝወሃበኩም ዘሎ ስለ ዝኾነ ደመናታት ክነፍሱ ከለዉ ብፍጥነት ክነፍሱ ከለዉ ከምዚ ዝናብ ዝመስል ቀስተ ደመና ዝተሓወሶ ንፋስ ክመፅእ እንድሕር ሪኢኹም ኣብ ሂወትኩም ዋርኒንግ ይወሃበኩም ኣሎ ኣካይዳኹምን ልሳንኩምን ክትእንድዉ ከም ዘለኩም ንፋስ ማለት ሒዝካ ዝኸይድ ናብ ካልእ ዓዲ ወይ ከዓ ሆብላ ንፋስ ማለት ዓዲ ዘብርህ ስለ ዝኾነ ንስኹም ብፆምን ብፀሎትን ናብ ኣምላኽ ክትቆርቡ ከም ዘለኩም ወይ እንተዘይቀሪብኩም ድማ እቲ ንፋስ ንሱ ሒዝኩም ክኸድ ከም ዝኽእል ዝሕብር ዋና መሰረታዊ ነገር ደመናታትን ንፋስን እንድሕር ሪኢኹም ኮይንኩም ሕልምታትኩምን ጋህድታትኩምን ኩሎም ይወኽኑኹም ከም ዘለዉ ብፀሎትን ናብ ኣምላኽ ተንበርኪኽኩም ይቕረ ገበረለይ ኣምላኽ እዚ ነጥፊ ኢልኩም ክትንስኡ ከም ዘለኩም በደልኩም ክትርእይዎ ከም ዘለኩም ዝሕብር እዩ ማለት እዩ እቲ ንሰብ ዘይንገር እቲ ራብዓይን ናይ መጨረሻን ቅድሚ መንጋረይ ግን ኩራት ቤተሰበይ ከምዚኦም ካልኦት ቪድዮ ንክበፅሑኹም ኩሉ ግዜ ኣነ ዝፖስቶም መዓልታዊ ይኹን ሰሙናዊ እንድሕር ክበፅሑኹም ደሊኹምኩም ሳብስክራይብ ዘይገበርኩም ሰባት ንምንታይ ሳብስክራይብ ዘይትገበሩ ሳብስክራይብ ምግባር ብዙሕ ፎሎወር ንክህልወና ይጠቕመና ስለዝኾነ ስለዝኾነ ኩራተይ ላይክ ናበልኩም ድማ ነዚ ቪድዮ እዚ ናብ ኩሉ ሰብ ንክበፅሕ ቫይራል ወፂና ድማ ብዝለዓለ ጥራት ስቱድዮ ብዝለዓለ ድምፂ ክንመፀኩም ፅቡቅ ዝኾነ ሓሳባት ተዘጋጂና ምምፃእ እውን ንስኹም ክትመሃሩሉን ክትመዓዓድሉን ንፅዕር ዘለኹ እየ ኣነ ሓውኩም ስለዚ ሳብስክራይብ እናገበርኩም ተበራታቲዑም ብጣዕሚ ደስ ክብለኒ እቲ ራብዓይን ናይ መወዳእታን ድማ ተመናትን ዝበዝሕዎ ዓላቕቲ ዘለዎ ቦታታት እንድሕር ሪኢኹም ካብዚኦም እውን ክትጥንቀቑ ትኽእሉ ኣለኩም ተመን ማለት ሓሲድ ማለት እዩ ተመን ማለት ኩሉ ግዜ ናይዚ ዓለም ዝገዛእ ዲያብሎስ ማለት እዩ ስለዚ ተመን እንድሕር ሪኢኹም ኮይንኩም ሕጂ እውን ብሰባት ኩሉ ግዜ ትጥመቱ ወይ ከዓ ይቐንልኩም ከም ዘለዉ ንሞት ሕሊፎም ክውኹም ምዃኑ ተመን ተናኻሳይ ተመን እዩ ተመን መርዚ ዘለዎ እዩ ስለዚ ሰባት እውን ብመርዞም ገይሮም ከበሳውስኹምን ከነኽስኹምን ከም ዝኽእሉ እግዚኣብሔር ዝነግረኩም ዘሎ ሕልሚ ስለ ዝኾነ ኩሉ ግዜ ተመን እንድሕር ዘጓየኩም ኮይኑ ክትጥንቀቑ እዩ ዘለኩም ምክንያቱ ብፆም ብፀሎትና ኣምላኽ ፀላእተይ ይሓልወለይ ፈተውተይ ድማ ባዕለይ ፈልጦም እየ እናበልኩም ኩሉ ግዜ ብፆም ብፀሎትና ኣምላኽ ክትቀርቡ ኣለኩም ስለዚ እዚኦም 4 መሰረታዊ ነገር ንሰብ ዘይንገሩ ሕልምታት ስለ ዝኾኑ ካብዚኦም ብዙሕ ነገር ተማሂርኩም ኢለ ተስፋ ይገብር ኣብ ቀፃሊ ብተመሳሳሊ ሰዓት ብተመሳሳሊ ፕሮግራም ተመሊሰናኹም ክመፅእ እየ እስካብ ሕዚ ሓቢረኩም ፀናሐው ግን ኣነ ሃፍቶም ነይረ ኣብ ቀፃሊ ብተመሳሳሊ እየ ራኸበኒ ሰላም ቤተሰብ እስካዕ ሽዑ ሰሰናይ ድማ ከም ትወትሩ ንዓኹም ተመኒየልኩም ባይ ባይ